ካብ ርእሰ ከተማ ኣስመራ ዘዘለኹሞ ሰላምን ጥዕናን ንምነየልኩም። ከምዚ ትርእዩና ዘለኹም፣ ብድሕሬና ካቴድራል ትርእይዋ ኣለኹም። ካቴድራል ከም ሲምቦል ወይ ከም ምልክት ናይ ርእሰ ከተማና ኣስመራ እያ። መበል 100 ዓመታ ዝሓለፈ 14 ጥቅምቲ ብኽብ ዝበለ ስነ ስርዓት ጸንቢላ ኣላ። ስለዚ ኣብዚ ኣተኲርና ኢና ሕጂ ንዝረኸብናዮም ጦብላሕትኦም ከካፍሉና ኣብዚ ሰዓት እዚ ኣብዚ ቦታ ተረኺብና ኣለና። ኣጋጣሚ ሕጂ ዝረኸብክዎ፣ ከመይ ኣለኻ ኣቶ በሪሁ? ከመይ ኣለኻ? እግዚኣብሔር ይመስገን። ጥዕና? ኩሉ ሰላም። ጽቡቕ። እሞ ከምዚ ክጠቕሶ ዝጸናሕኩ፣ ሕጂ መበል 100 ዓመታ እያ ትጽንብል ዘላ ካቴድራል። ዝሓለፈ 14 ጥቅምቲ ማለት እዩ። እንታይ እዩ ጦብላሕታኻ ኣብ ካቴድራል? ካቴድራል ክትሪኣ ዘላ ሕጂ ሓደ መለለይ ናይ ማእከል ኣስመራ እያ። እወ። መለለይ እያ። እወ። መበል 100 ዓመት ዝገበረት ኣይትመስልን እያ። እወ። ካልእ ካብ ኩሉ ነገር እንታ ምዝግብቲ ኣብቲ ዩኔስኮ ምዃና ሞር ነዚኣ መበል 100 ዓመት ዘባርቆ ማለት እዩ። እወ። እስኪ ኣሰራርሓ ከመይ ትገልጾ? ኣሰራርሓ ካብ ካልእ ህንጻታት ክትሪኦ ዘላ ፍልይ ዝበለት እያ። እወ። ብጸጋም ብድሕሪት ክትሪኣ ዘላ ሕጂ ሴንተር ቦታ ምዃና፣ እወ። ፍልይ ዝበለት ህንጻ ምዃና እዚ ፈልጥ። እወ። 100 ዓመት ገይራ ኣላ። 100 ዓመታ መሊኣ። እወ። ግን 100 ዓመት ዝመልአት ትመስል ዶ? ኣይትመስልን እያ። እወ። 100 ዓመት ዝገበረት ኣይትመስልን። ምክንያቱም ሓዳሽ እያ ገና። እወ። መበል 100 ዓመት ምግባራ ሕጂ ንኣብነት የሐጉሰና እዩ። ኣብ ርእሲ ማእከል ከተማ ኣስመራ ምዃና ካብ ኩሉ የሐጉሰና እዩ። እወ። ኣብ መበል 100 ዓመት ዝበጽሐት ኣይትመስልን እያ። እወ። እንታይ እሞ ትብሎም እስኪ? ነዚኣ ብሰባት እንድያ ተሰሪሓ፣ እወ። ቀሊል ነገር ኣይኮነን። እወ። ክትሪኦ ከለኻ ድንቂ ዝኾነ ኣሰራርሓ እዩ ዘለዋ። እወ። እንታይ ትብሎም ናይቲ እዋን እቲ፣ እዞም ቀረጽቲ በሎም፣ ሃነጽቲ በሎም፣ ስነ ጥበበኛታት በሎም፣ እንታይ ትብሎም እስኪ? እዚኦም ሓደ ካብታ ናይ መበል 100 ዓመት ክትገብር ዘላ ሕጂ ካብ ፈለማ ዋን ጀሚርካ ማለት እዮም። ወላ ሓንቲ ነገር ተሃዲሳ ኣይትፈልጥን እያ፣ ገለ ኣይትፈልጥ፣ ተተንኪፋ ኣይትፈልጥን እያ። እወ። መበል 100 ዓመት ክትገብር ዘላ ሓዳሽ እያ ትመስል ክሳብ ሕጂ ማለት እዮም። እወ። ብክኢላታት ከም ዝተሰርሐት ፍሉይ ዝኾነት ህንጻ ምዃና፣ ኣብ ማእከል ኣስመራ ምዃና ንዓይ ዓብዪ ሓጎስ እዩ ዝስምዓኒ። ኣብቲ እዋን እቲ ሲ ከምዚ ሎሚ ቴክኖሎጂ ከምዚ ሎሚ ኣይነበረን። ኣይነበረን። ሎሚ ብቴክኖሎጂ ተሓጊዝካ ኢኻ፣ ወላ እወ። ሓንቲ መረባዕ እውን ክትሰርሕ ሲ ከምኡ እዩ። እወ። እዚኣቶም ግን ኣብቲ እዋን እቲ እዚ ኣብ ዘይነበረሉ፣ ቴክኖሎጂ ኣብ ዘይማዕበለሉ እዋን እዮም ሰሪሖሞ ዘለዉ። እወ። ዝነኣዱ ስለ ዝኾነ ነዚአን ምስጋና ጥራይ፣ እወ። ህይወት እንተሎ ምስጋና እየ ዘቕርበሎም። ኦኬ፣ የቐንየልና። Thank you, thank you, thank you, thank you, thank you. ሰኣላይ ተኽለማርያም ተኸስተ። ብዛዕባ ካቴድራለ ተደኣ ኮይኑ፣ ካቴድራለ መበል 100 ዓመት ተብዕል ኣላ። ንዓኣን ንዓናን ከኣ ንህዝቢ ኤርትራን ከኣ ኣብ 100 ዓመት ናታ ምጽናሕና እውን ሓደ ዕድል እዩ። ብዝኾነ ካቴድራለ መለለይ ናይ ኣስመራ ከተማና እያ። ካቴድራለ ብጣዕሚ ውቅብቲ፣ ኩሉ ዝሃርፋ መጺኡ፣ ኩሉ ሰብ ካሜራ ናብኣ ዘቕንዕ ብጣዕሚ መለለይ ናይ ኣስመራ እያ። ካቴድራለ ስጋብ ሕጂ ተዓቂባ ኣብ ጽቡቕ ደረጃ ትርከብ። ኣነ ብዙሕ እቲ ኣብኡ እቲ ዝተሳተፈ እቲ ናይ ስነ ጥበባዊ እቶም ኣብኡ ዝተሳተፉ ብጣዕሚ እየ ዘድንቖም። ምኽንያቱ እቲ ጡብ ኣቀማምጣ፣ እቲ ቅርጻ ቅርጺ ኣብኡ ዘሎ ሕጂ ክስራሕ ይከኣል ዶ? ኣይስራሕን እዩ ብምንም ተኣምራት። ሕጂ ንዕኦም ኢኻ ተድንቕ። ምኽንያቱ መን ሰሪሕዋ ዝበሃሉ ሰባት እዮም። ሕጂ ኣብ ሰዓት እዚ ከምኡ ክስራሕ እንድዒ ኣነ ኣይመስለንን። ብዝኾነ ግን እቶም ኣብኡ ዝተሳተፉ ስነ ጥበባውያን ወይ እቶም ቀረጽቲ ወይ እቶም ነደቕቲ በብናቶም ዓውዲ ብጣዕሚ ኢኻ ተድንቖም። ምኽንያቱ ከምዚ ክስራሕ ይከኣል ዶ ሕጂ ንዝብል እንድዒ ኣይመስለንን። ብዝኾነ እቲ ንዓ ዝከታተል ነበረ ኢንጂነሪ ኣብዚኣ ከባቢ ናይ 20 ሜትሮ ኣብዛ ከባቢ ዝቕመጥ ነይሩ። ምኽንያቱ ስለምንታይ ኣብዚ ዝቕመጥ ኣሎ፣ ይቕመጥ ነይሩ እንድሕር ኢልካ ብቐጻሊ እቲ ወኒ ብወኒ እዩ ዝከታተላ ነይሩ። ናይ 20 ሜትሮ እዩ መደቀሲኡ ነይሩ። ኣብዚ ከባቢ እዩ መደቀሲኡ ነይሩ። ስለዚ ካብ ደቂቕ ናብ ደቂቕ ካብኣ ካይተፈለየ ብዓወት ዛዚምዋ። ብሕጂ ከኣ ከምኡ ክስራሕ ከኣ ደስ ዝብለና። ንዓኣ ከኣ ግርማ ከተማና ስለ ዝኾነት፣ ቤተክርስትያን ጥራሕ ዘይኮነሲ መለለይ ናይ ኣስመራ ከተማ ውቃቤ መጺኡ ኩሉ ዝኾነ ኢንተርናሽናል ዝኾነ ጻዕዳ ይኹን ጸሊም ነዚኣ ካይሰኣላ ዝኸይድ የለን። ስለዚ ንሕና እውን፣ ንሕና ደቂ ኤርትራ ዋላ ምሳኣ ንሃሉ እምበር፣ ናይ ሓደ መዓልቲ እንተ ደኣ ካብኣ ተፈሊና፣ ብጣዕሚ ፍሉይ ፍቕሪ እዩ ዝሕዘና። ስለዚ ካቴድራለሲ ዋላ መቋፀሪ እውን ካቴድራል ኣለኹ፣ ከባቢ ካቴድራል ኣለኹ። ስለዚ ኣብ ካቴድራለ ዘለና ፍቕርን ሓልዮትን በዚ ክግምቶ ኣይክእልን እየ። ስለዚ ቅርሲ ስለ ዝኾነት ነዛ ቅርሲ እዚኣ ብዙሕ ኣብ ኣርትዴኮ ወይ ከዓ ዩኔስኮ እኮ ምዝግብቲ እያ። ስለዚ ከምኣ ዝኣመሰላ ኣብ ኣስመራ ኣትየን ስለ ዘለዋ ንሕና ከዓ ኩላህና ኤርትራውያን ከዓ ክንዕቅቦ ከዓ ሓበን ናይ ኤርትራውያን ምዃኑ በዛ ኣጋጣሚ እዚ ክገልጽ እፈቱ። ምኽንያቱ ካብ ዝኾነ ተጻባኢ ነገር ንከምዚኦም ዓይነት ቅርሲ ናይ ኤርትራ ክንከላኸለሎም ከም ዘለና ናይ ነፍሲ ወከፍ ኤርትራዊ ሓላፍነት እዩ ይብል ኣብ መደምደምታ። ኣነ ኣስመሮም በሃል። ዘለኒ ጦብላሕታ ኣብ ካቴድራል መበል 100 ዓመት ኣዝዩ ብሉጽ ዝኾነ ስራሓት እሞ ከምዚ ዓይነት ከዓ ኣርማ ናይ ኣስመራ እሞ ኸዓ ኣርማ ናይ ኣስመራ ጥራሕ ዘይኮነ ኸዓ ኣርማ ናይ ኤርትራ እውን ምልክት ስለ ዝኾነ ኩሉ ዲዛይና ዝበለጸ ቅዲ ኣተሃንጻ ዝበለጸ ነገር እዩ እሞ ከምዚ ዓይነት ኣተዓቓባ ተዓቂባ ኸዓ ንኽትቅጽል በዓል ሙሉእ ተስፋ እየ። ኣብ ኣሰራርሓ እቲ ዘለዋ ብሉጽነት ጥበብ ከምዚ ኢልካ እውን ካብተን መወዳድርቲ ዝበሃላ ዓበይቲ ናይ ከተማታት ናይ ኣስመራ ወይ ከዓ ካብ ልክዕ ከም ናይ በዓል ዓዲ ጥልያን ዝበለጸ ስለ ዝኾነት እታ ብደረጃ ዓለም እውን ተን ዝበለጻ ብጥበብ ተሰርሐት ሓንቲ ካብኣተን ስለ ዝኾነ ካቴድራል ብዝበለጸ ኸዓ ክትዕቀብ ከዓ ተስፋ ገብር። ኣብ ዝተፈላለየ ክፍለ ዓለማት ኪድ፣ ኣብ ዝተፈላለየ ውፃእ መገሻ ኪድ፣ ኣብ ካቴድራል ዘለና ጦብላሕታ መወዳእታ የብሉን። ኣብ ኣእምሮኻ ፈጺምካ ኸዓ ክፍለ ዘይክእል ነገር እዩ እሞ ስለዚ ናይ ጦብላሕታ ካቴድራል ከምዚ ኢልካ ክትገልጾ ስለ ዘይክእል ብሉጽ ነገር ስለ ዘለዋ ወትሩ ኣብ ነፍሲ ወከፍ ኣብ ኣእምሮና ኸዓ ተቐሪጻ ክሳብ መጠረሻ ክትቅጽል እያ። ተኽለ ገብረ ወልደ ሳሙኤል ይበሃል። ዘለኒ ጦብላሕታ ናይ ካቴድራለ ዝኾነ ሰብ ከማን ረኺብካዮሲ ኣበይ ደኣ ጠፊእኻ እንድሕን ኢልካዮ ወይ ከዓ ንዓይ ትፈልጦ ነዚ ትፈልጦ ዶ እንድሕን ኢልካዮ ዋእ ነዚ ካብ ምፍላጥ ንካቴድራለ ክትፈልጥ ይሓይሽ ትብል ኢኻ። ስለዚ ዝኾነ ካብ ኤውሮጳ ዝመፀ ካብ ኣሜሪካ ይምፃእ ኣብቲ ናይ ኣስካላ ኣስካላ ናይ ካቴድራለ ኮፍ ስለ ዝብል ዓብዪ ጦብላሕታ ኣለዎ። ስለዚ ናይ 100 ዓመት ዝገበረቶ በዓል ክኽበር ከሎ ካቴድራለ እቲ ዝዓበየ ኣብ ናይ ኣእምሮ ናይ ኤርትራውያን ዝተሰቆዐ ኣለዋ። እዚ ማለት ዝኾነ ሰብ ሕጂ ካብ ብመገሻ ናብ ካልእ ዓዲ እንድሕን ከይዱ ንካቴድራል እዩ ዝዝክር። ካቴድራል ሲ ብጣዕሚ ተዘካሪት እያ። እቲ ኣሰራርሓ ቅርጻ ከዓ ናይ ኤውሮጳ ወይ ከዓ ናይ ዓዲ ጥልያን ኣርቲስት ዝሰርሕዎ ስለ ዝኾኑ ክሳብ ሕጂ ኤርትራ ብኡ ክትልለ ትኽእል እያ። ስለዚ እዚ ጦብላሕታ እዚ ብቐሊል ዝረአ ስለ ዘይኮነ በዚ መገዲ እዚ እየ ክገልጻ ዝደሊ ንካቴድራል። እቲ ጥበብ ካቴድራል ከዓኒ ብዙሓት ሓንጎል ዝፈሰሳ እያ ትመስል። ምኽንያቱ ካቴድራል ዝሃነፅዋ ሲ ቀሊል ሰብ ወይ ዝኾነ ሓደ ኢምብሬዛ ጥራሕ ክሃንፃ ኣይክእልን እዩ። ናይ ዝተፈላለዩ ሓንጎል ዝፈሰሳ ስለ ዝኾነት ልክዕ ኣብ ፓሪስ ይኹን ወይ ከዓ ኣብ ዓዲ ጥልያን ዘላ ልክዕ እቲ ቅርፂ ናተን ሒዛ እያ ትኸይድ። ስለዚ ኣስመራ እታ ዝዓበየትን እታ ዝሰፍሐትን ካቴድራል እያ ክብል ይደፍር። እቲ ደወል ከዓ ቀሊል ኣይኮነን። እቶም ናቱ ሞያ ዘለዎም እዮም እቲ ሚዛኑ ዝፈልጥዎ ከቢድ እዩ። 40 ኩንታል፣ 30 ኩንታል እዩ ዝኸውን ክድወል ከሎ። ካብ ካቴድራል ሰዓት ከዓ ብዝተፈላለየ ኩርናዕ ከይድ እሞ ኣብ ዝተፈላለየ ኩርናዕ እንድሕን ከይድካ ትረኽባ ኢኻ እታ ሰዓት ትሪኣ ኢኻ። ስለዚ ካቴድራል ሲ ቅርሲ ናይ ኤርትራውያን ተበልኩስ ቃል ኣጋንኖ ኮይኑ ኣይስማዓንን እዩ። ሕጂ ክትሪኣ ከለኻ 100 ዓመት ዝገበረት ኣይትመስልን እያ። ሕጂ ከዓ ኣብዚ ሰዓት እዚ ከዓኒ ምንም ነገር ሜንቴናንስ ወይ ከዓኒ ዝኾነ ነገር ምትዕርራይ ኣይተገበረላን። እቲ ጡብ ናይ ቀደም እዩ ኣብኡ ዘሎ። ስለዚ ከምዚ ዘላቶ ወላ ሓንቲ ዝፈራረሰ ነገር ስለ ዘይብላ ብጣዕሚ ዘገርም ነገራት እዩ ክሳብ ሕጂ ከማን ብምጽንሓ። 100 ዓመት፣ እዚ 100 ዓመት ቀሊል ኣይኮነን፣ ናይ ክልተ ሰብኡት ዕድመ እዩ። ስለዚ ከምዚ ሒዛቶ ዘላ እቲ ናታ ቫልዩ ተዓቂቡ ክኸይድ እየ ኣነ ዝድልየተይ። ብዝኸደ ምኹርናዕ ክሪኣ ስለ ዝደሊ። 100 ዓመት ዝገበረት ትመስል ድያ? 100 ዓመት ኣይኮነን፣ 100 ዓመት ኣይኮነን፣ 100 ዓመት ገይራ እዚኣ ዘይኮነት ሲ 50 ዓመት ገለ ከማን ዝገበረት ኣይትመስልን እያ። ስለዚ 100 ዓመት ብዙሕ ዓመታት እዩ። 100 ዓመት ዝገበረት ኣይትመስልን እያ። ብሓዳሽ እያ ዘላ ክሳዕ ሕጂ። ኦኬ፣ ተኽለ ኪሮስ የዕብዮ እበሃል። ኣብዚ ጎደና እዚ ካብ ማንም ንላዕሊ ብጀካ እዛ ሰብ እዛ ቤተ ክርስቲያን ዝቕድመኒ የለን። ኣስታት ብንእሽተይ ቅድሚ 63 ዓመት ገይረ ኣብዚ። ብሓጺሩ ገልጾ ብዛዕባ ናይ ካቴድራል እንድሕር ኮይኑ፣ መጀመርያ ሰለስተ ቤት ትምህርቲ ዝተደኮነ ኣብ ኤርትራ ብኢጣልያውያን፣ ማለት ሓንቲ ብሰገነይቲ፣ ካልኣይቲ ኣብ ከረን፣ ሳልሰይቲ ኣብ መንደፈራ ወይ ዓዲ ወግሪ ኣቦይ ካብቶም ቀዳሞት ተምሃሮ ስለ ዝነበረ፣ ቅድሚኡ ድሕሪ ጦርነት ናይ ዶጋሊ፣ ሓርበኛታት ናይ ዶጋሊ እዮም ወለድና፣ ኣብ ጊንዳዕ ተደኲንና፣ ስጋዕ ሕጂ እውን ኣብኡ ኣለና። ምስ ከምዚ ብ1918 ኣቦይ ትምህርቲ ወዲኡ በዚ ክሓልፍ ንጊንዳዕ ክወርድ፣ እዛ ቤተ ክርስቲያን እዚኣ ባዕሎም ኣቕሽሽቲ ብኢዶም ዝሰርሕዋ ነይሮም ከም ዝበለኒ እዝክር። ብምቕጻል ብ1823 ከዓ ተወዲኣ ማለት እዩ። እዚ ታሪኻ ብሓጺሩ እዚ ክመስል ከሎ፣ ቅድሚኣ ግን ተሰሪሓ ዝነበረት ናይ ቅዱስ ማርቆስ ኦር ሳን ማርኮ ዝተባህለ ቤተክርስትያን፣ ዓብዪ ቤተክርስትያን ተሰሪሑ ከም ዝነበረ ኣሎ ኣብ መዛግብቲ ታሪኽ። ግን ጳጳስ ስለ ዘይነበረ ኣብዚ፣ እቲ ጳጳስ ምስ መጸ ንዓ ኣፍሪሶም ከም ብሓድሽ ነዚኣ ሃኒጾማ ማለት እዩ። እቲ መሰረታዊ ናይዛ ቦታ እዚኣ ልክዕ እዩ። ኣብ ኣስመራ ብካቴድራል ዘይሓለፈ ዝኾነ ኣብ ደገ ዘለዉ ኣሕዋትና ኮኑ ኣሓትና ኮና፣ ኣስመራ በጺሐ ክብል ኣይክእልን። እዚ ስለ ዝኾነ ምስ ጣልያን ብሕማቕ ይኹን ብጽቡቕ ናይ ሓባር ታሪኽ ኣለና። እዚ ዘይከሓድ ሓቂ እዩ። ስለ ዝኾነ ከኣ እዚ ታሪኽ እዚ ተዓቂቡ ንቕድሚት ክቕጽል፣ ዝምልከቶ ኣካል ካብ ቆላሕታ ገይሩ ክንከንን ኣድላዪ ክንዋን ክገብረሉ በዚ ኣጋጣሚ ክላበዎ እፈቱ። ኣሰራርሓኣ ኸ ትድነቐላ ዶ? ክሳብ ክንደይ ትድነቐላ? ግድን እዩ። ምኽንያቱ በቲ ናይ ካቶሊካውያን ኣርኪቴክቸር ኣብ ሙሉእ ኢጣልያ፣ ኣብ ዓለም እውን ዘሎ ሓደ ካብኣተን እያ እዚኣ። ዘደንቕ ጥራሕ ዘይኮነስ ዘገርም እውን እዩ ክበሃል ከኣል እዩ። ምኽንያቱ በቲ እዋንቲ ቴክኖሎጂ ኣብ ዘይነበሮ እሞ ጥራሕ ናይቲ መንደቕ ኣይኮነን፣ እቲ ደወል ኣብኡ ዘሎ ኢጣልያውያን ምስ ኣውስትርያ ምስ ተዋግኡ ካብኡ ዝማረኽዎ እዩ። እቲ ክብደቱ ኸዓ ሕጂ ክንድዚ ኪሎ ክብለካ፣ ኩንታል ክብለካ ኣይክእልን፣ ኣዝዩ ከቢድ። እቲ ዘገርም ከመይ ገይሮም ኣብኡ ደይቦሞ እዩ እቲ ሕቶ ክምለሽ ዘለዎ። ስጋዕ ከምዚ እዩ ዝኸይድ። ስለዚ ዘየገርም ኣይኮነን። እቲ ደወልሲ ፍሉይ እዩ። ኣብ ሙሉእ ኣፍሪቃ የለን። ምናልባሽ ኣብ ኤውሮጳ ክህሉ ይኽእል። ውሽጣዊ ክፋላታ ከ ኣቲኻ ርኢኻዮ ትፈልጥ? ስርዓት ዝዓበኹሉ እንድዩ። ዝዓበኹሉ እዩ። እስከ ከመይ ትገልጸልና? ተማለየ ናይ መዋእለ ህጻናት ኣሎ፣ ናይ ቤት ትምህርቲ ቴክኒክ ሳን ጁዘፐ ዝበሃል ኣሎ። ወዲ ሓፍተይ እውን ኣብኡ ተማሂሩ። መጀመርያ ኣብ ኮሌጅ ነይሩ፣ ስግነይቲ ስጋዕ ሓምሻይ ኣብኡ ዝተማህረ። ኣብዚ ሳን ጁዘፐ ናይ ሞያ መሃሪ ነይሩ። ኣጋጣሚ ኮይኑ ሃገራዊ ጉዳይ ኮይኑ ተሰዊኡ። የለን ብኣካል። ስለዚ ከምቲ ቅድም ኢለ ዝበልክዎ ምስ ኢጣልያውያን ናይ ሓባር ታሪኽ ኣለና፣ ብሕማቕን ብጽቡቕን ብክልቲኡ። 100 ዓመት ዝገበረት ኣይትመስልን እዛ ካቴድራል። እንታይ እዩ እቲ ምስጢር ትብል? እቲ ምስጢር ኣርኪቴክቸራል ቴክኒክ እዩ። 100 ዓመት ዘይኮነ ብሕጂ 1000፣ 2000 ዓመት እውን ክትከይድ ትኽእል። እዚ እዩ እቲ ሓቂ። ምኽንያቱ እቲ ኣሰራርሓ እዩ ንባዕሉ። እቲ ኣርኪቴክቸራል ቴክኒክ ሲ ኣዝዩ፣ ንኣብነት ቱሪስት ኣብ ዝኾነ ዓዲ ከይዱ ክርኢ እንታይ እዩ ዝርኢ? እቲ ቀደም ዝስራሕ ዝነበረ ሓወልትታት ብኸመይ ሰሪሖሞ? እምበር ሕጂ በዚ ዘሎ ቴክኒክ ካብኡ ዝበለጸ ክስራሕ ይከኣል እዩ። ምስ ምዕባለ መጺኡ ዘሎ። ኣብቲ ግዜ እቲ ግን እዚ ክሰርሑ እንታይ ዓይነት ሰባት ዝብል ሕቶ እዩ ክምለስ ዘለዎ። ነዚ ኸኣ እዩ ዝኾነ ጋሻ ክርኢ፣ ክግንዘብ፣ ክመሃር ዝመጽእ ካብቲ ሕሉፍ ታሪኽ እዩ። ንኣብነት ናይ በዓል ግብጺ ውሰዶ፣ ናይ በዓል ኢትዮጵያ ውሰዶ። ዳርጋ ኣብዚ ዘለና ሲ ናይ ሓባር ታሪኽ እንተበልኩ ካብ ሓቂ ዝረሓቐ ኣይኮነን። ምኽንያቱ ወዲ ሰብ ሰሳግም ስለ ዝኾነ ካብ ቦታ ናብ ቦታ እናተፈላለየ እዩ። ባህሪ ይፍጠር፣ ሃገር ይፍጠር፣ ወዘተርፈ። ምዕባለ እዩ። ጸዓዱ ብፍላይ ኢጣልያውያን፣ ንስኻ እውን ቋንቋ ጣልያን ስለ ትፈልጥ፣ እንታይ ይብልዋ ነዛ ካቴድራል? ወል፣ እንታይ ክብልዎ ደኣ፣ ታሪኾም እዩ፣ ታሪኽና እዩ። እዋ። በዚኦም ዝገልጽዎ። ስለዚ ወለዶም ከምኡ ገይሮም ምናልባሽ ብዝነበሮም ኣተሓሳስባ ንዘለኣለም ከምዚ ብደቡብ ኣፍሪቃ ቦየርስ ዝበሃሉ ካልኦትን ጀርመናውያንን ዶሚኔት ገይሮም ዘለዉ፣ ከምኡ ንሳቶም ከኣ ንዘለኣለም ዝነብሩ መሲልዎም ይኸውን። ምናልባሽ ኣነ ሕጂ ንዕኦም ክፈርድ ኣይክእልን እየ፣ ግን መሬት ንበዓል መሬት ከም ምዃኑ ዘየጠራጥር፣ ውዒሉ ሓዲሩ መሬት ሰብ መሬት ሰብ እዩ። ስለ ዝኾነ ከቢድና ኣሎ ማለት እዩ። ጽቡቕ። እንታይ ትምነየላ በዚ ንካቴድራል ብምኽንያት 100 ዓመታ? ወል መቸም ኮንግራቱሌሽን ክብል እፈቱ ንኩሉ ፈታዊ ኤርትራ፣ ንዓቶም ነቶም ኢጣልያውያን። ስለ ዝኾነ ማይንተናንስ ዘድልዮ እኳ ኣይመስለንን። ኣሳች ብናቹራል ዝተሰርሐ እዩ። ብዝኾነ ግን ኣቓልቦ ሂቦም ኩሉ ግዜ ብጥንቃቐ ክሕዝዎ እምነ። Thank you. እዚ ወደሓንኩም። Grazie. Thank you. ኣነ መልኣከ ወልደጊዮርጊስ ስብሃቱ ይበሃል። ጽቡቕ። ኣስመራ ተወሊደ፣ ኣስመራ ዝዓበኹ እየ። ሃገረይ፣ ምስ ሃገረይ ከኣ ተቓለስኩ ሰብ እየ። ግርም። ካቴድራለ እታ መልክዕ ናይ ኣስመራ ኮይና፣ ናይ መጻኢ ግዜ እውን ታሪኻዊት ኮይና፣ ንኹሉ ነገር ታሪኽ መቸም ጽቡቕን ሕማቕን ኣለዎ። በዚ መሰረት ድማኒ ሓንቲ ኣብነት ካቴድራለ ኮይና፣ መግዛእቲ ናይ ጥልያን በየን መጺኡ ትሕብረና። ንካቴድራለ ብዝዓበየ ደረጃ እየ ዝዝክራ፣ ክብሪ ድማ ኣለዋ። ኣብ ኣሰራርሓ ኸኣ ኣደናቒ ዝኾነ ኣሰራርሓ ኣለዋ። እቲ ዝገርም፣ በቲ ናይ መግዛእቲ ዓንተወይ ዝተንከፍክዎ፣ ኣብ ኣሰራርሓ እውን እቶም ነዚ ዝሃነጹ ሰባት፣ ከምኡ እውን እቲ ህዝቢ ኤሪትራ ኣብቲ ግዜ እቲ ነዚ ከገልግል ዝሰርሕ ዝነበረ ህዝቢ ኣደናቒ ዝኾነ ኣሰራርሓ ኸኣ ኣለዋ ማለት እዩ። ናይ 100 ዓመታ ድማ ተብዕል ኣላ። እዚ ድማ ሓደ ታሪኻዊ ኣብነት እዩ። ብዛዕባ ደወላታ ክንሪኦ እንድሕሪ ኮይንና፣ እቲ ደወል ዘደንቕ እዩ። ደወላታ ሰዓታታ ቆጺራ እትድውል፣ ምስተን ዓበይቲ ናይ ዓለም ዘለዋ፣ ናይ ለንደን ይኹን ናይ ዝተፈላለየ ሃገራት ተወዳዲራ ወይ ቀዳመይቲ ቦታ ሒዛ ትኸይድ ኢለ እየ እኣምን። እቲ ኣሰራርሓ ናይቲ ወድዓዊ ኩነታት ካብ መሰረት፣ ካብ ባይትኡ ጀሚርካ ዝተወሰደ ክሳብ መጨረሽትኡ ብዘደንቕ ኣገባብ ነቶም ዝሰርሑ ሽዕኡ ከማን ከመስግኖም ይደሊ። እቲ ካልኣይ ድማ እዚ ከምዚ ዝኣመሰለ ታሪኻዊ ኣሰራርሓታት ነዚ ሕጂ ኣብነት ናይ 100 ዓመት ክኸውን ዘገደደ ኸኣ እቲ ታሪኻዊ ናታ ህይወት ንኽግለጽ ዝገበርኩሞ ተበግሶ እውን ንዓኻትኩም ከመጉሰኩም እመርጽ። ስመይ ኣብርሃም ብርሃነ እየ ዝበሃል፣ ነባሪ ኣስመራ እየ። እቲ ጦብላሕታ ብዛዕባ ካቴድራል ክዛረብ እንከለኹ፣ ካቴድራል ካብ ትስራሕ ሕጂ መበል 100 ዓመታ እያ ዘላ። ሕጂ ኩሉ እቲ ህንጻታት ናይ ኣርት ዴኮ ምዃና እቲ ኣሰራርሓ ክሳብ ሕጂ ከምዚ ኢላ ተዓቂባ ምጽናሓ፣ እሞ ኸኣ ድማ ልክዕ ከም ሓዳሽ፣ ከምዛ ሕጂ ዝተሰርሐት ምህላዋ ብጣዕሚ ጦብላሕታይ ልዑል እዩ ማለት እዩ። ስለዚ ካቴድራል ከም ቤተክርስትያን መጠን ጥራሕ ዘይኮነት፣ ከም ቅርሲ ኣብዚ ዞባና፣ ኣብዚ ዞባ ማእከል፣ ኣብ ኣስመራ ስጋብ ዝሃለወት፣ ኣብ ምዕቃባ ድዩ፣ ኣብ ምክንኻና ድዩ፣ ንድሕሪ ሕጂ ዓመታት ንኽትጸንሕ ከኣ ሓላፍነት ከም ዘለና ከኣ ከገንዝብ ይፈቱ ማለት እዩ። ክሳብ ክንደይ ተድንቖ እቲ ኣሰራርሓ፣ እቲ ጥበብ? እዚ ጥበብ፣ ከምቲ ቀዲመ ክገልጾ ዝጸናሕኩ፣ ኣርት ዴኮ ምዃኑ ጥራሕ ዘይኮነ፣ እቲ ኣሰራርሕኡ፣ እቲ ድልዳሊኡ ስጋብ ሕጂ ከምዚ ኢሉ ምጽንሑ ዝድነቕ እዩ። ምኽንያቱ ካልእ ክንደይ ገዛውቲ ይፈርስ፣ ክንደይ ግዜ ከም ብሓድሽ ካልኣይ ግዜ፣ ሳልሳይ ግዜ ይህነጽ። እዚ ግን ብጣዕሚ ከምዚ ኢሉ ምጽንሑ ስጋብ ሕጂ 100 ዓመት ምግባሩ ኣዝዩ ኣገዳስን ክድነቕ ዝግብኦን ክዕቀብ ዝግብኦን ስራሕ ምዃኑ ከኣ ይረኣየካ ማለት እዩ። ብደገ ጥራይ ዲኻ ዋላስ ውሽጣዊ ክፋላታ ርኢኻ ትፈልጥ? ብደገ ጥራሕ እንድየ መብዛሕትኡ ዝሪኣ፣ ኣብ ውሽጢ ከኣ በዚ ካንሸሎ በዚ ናይ መዋእለ ህጻናት ከባቢ ከኣ ሪኣ እየ። ግን ዋላ ብደገ በቲ እውን ክሪኣ ከለኹ ብጣዕሚ ትድነቕ ህንጻ እያ። ምኽንያቱ ከምዚ ብኻ በዚሕና ኣለና ኢኻ ከማን ትብል ከምዚአን ዓይነት ህንጻታት ማለት እዩ። ብዓቢኡ መበል 100 ዓመታ ካቴድራል ዋላ ህንጻ ይኹን ደኣ እምበር ዮሃና ዘብል እዩ። ምኽንያቱ እዚ ኤርትራዊ በዓል መስተንክር ምዃኑ ከምዚ ኢሉ ዓቂቡ 100 ዓመት ምግባሩ ኸዓ ዝድነቕ እዩ። ዮሃና ከም ብሓድሽ እውን ዮሃና ክንብል ንኽእል። ኣነ ተጋዳሊት ትብለጽ መልካ ዓዲ ጥልያን እበሃል። ወል ካቴድራለ ሓንቲ ቅርሲ ናይ ኤሪትራ ኢልና ንጸውዓ እያ። በዛ ኣጋጣሚ ከማን ኣነ ኣብዚ ከባቢ እየ ዓብየ፣ ኣብዚ ከባቢ እውን ገዛውተይ። ካብዚ ንዓዲ ጥልያን ወፅየ፣ ካብኡ ንገድሊ ከይደ፣ ካብኡ ከዓ ናብዛ ዝነበርኳ መረበተይ ተመሊሰ ማለት እዩ። ስለዚ ካቴድራል ክብል ከለኹ ካቴድራል ሓንቲ ሲምቦል ወይ ቅርፂ ናይ ኤሪትራ እያ። መለለይት ዋላ መንነት ኢለ ተገለጽኳ እውን ንማልባት ዘጋነንኩ ኮይኑ ኣይስምዓንን። ስለዚ ካቴድራል ሲ እንታይ ኢና እሞ ንብል? ብከም ዘላቶ ክትዕቀብ ኣለዋ፣ ከም ዘላቶ ክትተሓዝ ኣለዋ ኢና ንሕና ንብል። ኣሰራርሓ ናይ ካቴድራል ናይ ጥንቲ ወይ ኣርት ኢና ክንብላ። ሕጂ እዚ ኣርት እዚ ናይ ካቴድራል ጥራይ ዘይኮነ ብሙሉእ ኣብዚ ከባቢ ዘሎ ናይ ካቴድራል ከማን ኣርት እዩ፣ ቅርሲ እዩ። ስለዚ ቅርሲ ኣተዓቃቅባ ቅርስና ከመይ ክኸውን ኣለዎ ኢና ሕጂ ክንሪኦ ዘለና። እዚ ቅርሲ እዚ ከዓ ካብ ግዜ ጥልያን፣ ካብ ግዜ እንግሊዝ፣ ካብ ብዙሕ መግዛእትታት ሓሊፋ ዝመፀት ቅርሲ ካቴድራል እያ ማለት እዩ። ስለዚ ዋላ ኣብ ኤውሮጳ ኮይንካ እንታይ እያ እዚኣ እንድሕር ኢልካ ቅድም ቅድም ትገልፃ ኮምቢሻቶ ኢልካ ዘይኮንካ ኣብታ ጥቓ ካቴድራል ኢልካ ኢኻ ትገልፃ። ስለዚ ካቴድራል ሲ ቅርሲ እያ፣ በጋባብ ክትተሓዝ ኣለዋ። ካቴድራል ማለት ሲ ውላድ ኤሪትራ ማለት እያ። ግን ሚራክል እዩ እምበር፣ እታ ክትዛረበሉ እሞ ነዚ ሚራክል እዩ። 100 ኩንታል ሓደ ደወል ንላዕሊ ክስቀል ሲ ከቢድ እዩ። ስለዚ እቲ ዝነበረ ጥበብ እዩ እዚ ሕጂ ዝገልጸልካ። እቲ ዝነበረ ኣሰራርሓ ብሃገራውያን ይኹን ብኣህግራውያን ይኹን፣ እዚ መብዛሕትኡ ሃገራውያን እዮም ሰሪሖሞ። እዚ ኩሉ እዚ እኮ ሜዳ እዩ ነይሩ ቅድም። ሕጂ እቲ ጥበብ፣ እቲ ሚራክል ዝኾነ ናይ ኤሪትራዊ ጥበብ ከዓ ኣብዚ የብርሃልካ። 100 ዓመት ዝገበረት ኣይትመስልን እያ ዘላ እዚኣ። እንታይ እቲ ምስጢር? ምናልባት ምስጢር ኣተዓቃቅባ ወይ ምስጢር ኣተሃናንፃ ኢልና ዶ ክንገልፆ? እሱ እዩ እቲ ምስጢር። እቲ ኣብታ ኣተሃናንፃ፣ እዛ ካቴድራል እዚኣስ ኣብ ደቦቕቦቕ ኣይኮነትን ተተኺላ። ሕጂ እቲ ክትህነፅ ከላ ልክዕ ከምዚ ናይ በዓል ፊያት ማለት እዩ። እወ፣ ሕጂ እዚኣ ከማን ገና ከማን ክትቅፅል እያ። ክትቅፅል ስለ ዝኾነት ንሕና፣ ወል ኣነ እኳ ዕድመ ቁሩብ ውስድ ኣቢለ ኣለኹ፣ እቶም ድሕሬና ዘለዉ ደቅና ግን ክዕቅብዋ ኣለዎም። ብውሽጣዊ ኸሪእኽዮ ትፈልጢ ዶ? የስ፣ ብዘይ ቃል ዓለም ፈልጦ እየ። እወ፣ ፈልጣ እየ፣ ፈልጣ እየ። በዚ ይኹን በቲ እንዳደናግል ይኹን ብኩላታ ካቴድራለስ ፈልጣ እየ ውሽጣውን ሻጣን። እዚ እንታይ ኢልና እሞ ክንገልፃ ኢና ካቴድራል? ካቴድራለሲ ውላድ ኤሪትራ እያ። ብምኽንያት 100 ዓመት ካቴድራል ክንብል ዘለና እንድሕር ኮይኑ ባህልና ክንዕቅብ ኣለና። ንሕና ሰብ ቅርፂ ኢና፣ ንሕና ሰብ ታሪኽ ኢና፣ ንሕና ሰብ ኩሉ ኢና እምበር ሓንቲ ጎደሎ የብልናን ኤሪትራውያን። ስለዚ እዚ ብፍላይ ብፍላይ እዞም ትሕተይ ዘለዉ መንእሰያት ክዕቅብዎ ይላቦ በዛ ኣጋጣሚ። የቐንየልና፣ ክብረት ይሃበልና። ኦኬ፣ ሓራይ። ሽመይ ፍጹም ገብረስላሴ ይበሃል። ጃምቦ ግላስ ከዓ ማለት እየ። ብዛዕባ ካቴድራለ ድሕረ ባይትኡ ወይ ከዓኒ እቲ ኣሰራርሓን ከመይ ኢሉ ከም ተሰርሐ፣ ከመይ ኢሉ ኣብዚ ሕጂ ንሪኦ ዘለና ከም ዝበፅሐ ክገልፅ ዓቕሚ። ብኣጋጣሚ መበል 100 ዓመት ናይ ካቴድራለ ብምኽንያት ብምግባር 14 ጥቅምቲ 1923 ተሰሪሑ፣ ኣብ 14 ጥቅምቲ 2023 ከዓ መበል 100 ዓመት ዝፅምብለሉ ዘሎ እዋን ምኽንያት ብምግባር ብዛዕባ ካቴድራለ ክንዛረብ ማለት እዩ። ካቴድራለ፣ ቅድሚ ካቴድራለ ምስርሑ ካልእ ቤተክርስትያን እዩ ነይሩ። እዚ ከዓኒ ኬዛ ዲ ሳን ማርኮ ወይ ከዓ ቅዱስ ማሪቆስ ቤተክርስትያን ይበሃል ነይሩ። ኣብ 1995 ከዓ ተሰሪሑ፣ 1895 ከዓ ተሰሪሑ። እዚ ካቴድራለ ድሕሪኡ ኣብ 23 ከዓ ተዛዚሙ ማለት እዩ። ኣብ ውሽጢ ሓደ ዓመትን ገለን ዝኸውን እዋን ከዓ ተዛዚሙ ማለት እዩ። ሕጂ ካቴድራለ እዚ ንሪኦ ዘለና ክስራሕ ብዙሕ ፃዕሪ፣ ብዙሕ ስራሕ እዩ ተሰሪሑ። ከም ዝሪኦ እቲ ጡብ፣ እቲ ማቶኒ ንብሎ ዘለና ኣብ ውሽጢ ሓሙሽተ ፎርኖ ነይረን። በቱ ኣብኡ ዝነበረ ፎርኖ ተሰሪሑ እዩ ነዚ ሕጂ ፈፂሙ ነቕ ዘይብል ስራሕ ተሰሪሑ። ኣብዚ ከዓኒ ኩሉ ህዝቢ ተሳተፈሉ ስራሕ ማለት እዩ። ብዙሓት ኤርትራውያን ብጀካ እቶም መሃንዲሳት ናይ ጥልያን ዝነበሩ ከም በዓል ማሪዮ ማሴቲ ዘይኮነ፣ ዋላ እቶም ኤርትራውያን እውን ተሳቲፎም። ኤርትራውያን ጥራይ ዘይኮነ፣ እንስሳታት ናይ ኤርትራ ከም በዓል ኣግማል፣ ኣፍራስ፣ ኣባቕል እውን ኣብ ምንታይ ስራሕ ከም ተሳተፉ እውን ክንሪኦ ኢና ማለት እዩ። ሕጂ እዚ ቤተክርስትያን እዚ ምስ ተሰርሐ ኣብኡ ከዓ ዘሎ እዚ ታወር ወይ ከዓ እዚ ንሪኦ ዘለና ናይ ሰዓት ታወር 52 ሜትሮ እዩ ቁመቱ ማለት እዩ። ኣብዚ 52 ሜትሮ ሰዓት ክገብሩ ከለዉ ኣብኡ ከም ንሪኦ ዘለና MCM XXIV ዝብል ኣሎ። እሱ እንታይ ማለት እዩ? ሮማን ናምበር እዩ። 1924 ማለት እዩ። እቲ M 1000 ክኸውን ከሎ፣ እቲ C 100 ቅድሚ ክመጽእ ከሎ 900 ክኸውን፣ እቲ XX 20 እዩ። እቲ IV ዝብል ከዓኒ ቅድሚ ሓሙሽተ I ስለ ዝመጽእ ኣርባዕተ ክኸውን፣ 1924። ሽዑ እቲ ደወሉን ገለመልን ሽዑ ተሰቒሉ ማለት እዩ። እዚ ደወል ከ ካበይ መጺኡ እንድሕር ኢልና፣ ካብ ኦስትርያ ኣብ ቀዳማይ ኲናት ዓለም ዝተማረኸ ማለት እዩ። ጥልያን ዝማረኽዎ እዩ። ንዑ ኣምኪኾም ኣብ ኦስትርያ ሰሪሖም፣ ኣብ ዓዲ ጥልያን ሰሪሖም ናብዚ ኣምጺኦሞ። ክመጽእ ከሎ ሸሞንተ እየን ቁጽረን እተን ደወላት። እታ ሓንቲ ንፒዮ ኡንዲሺዚሞ ዝበሃል ናይ ሽዑ ዝነበረ ጳጳስ ዴዲኬት ወይ ከዓኒ ብሽሙ ተገብረት ማለት እዩ። እዚ ከዓኒ 33 ኩንታል ትምዘን። እታ ካልኣይቲ ከዓኒ ንቪቶርያ ኣማኑኤለ፣ ናይቲ ናይ ንጉስ ናይ ጥልያን፣ ንጉስ ዝነበረ ናይ ጥልያን ማለት እዩ። ሕጂ ንሳ ከዓኒ 24 ኩንታል ትምዘን። ኩሉ ምለን ሸሞንቲአን 110 ኩንታል ምዘና ጽሑፍ ኣለዎን ገለ ኣሎ። ኣነ ካበይ ረኺብካያ ተለኒ፣ ላ ኮሬ ዳል ዶሜኒካ ዝብል ጋዜጣ ኣብ 1925 ዝወፀት ምሳይ ኣላ ማለት እዩ። ካብኡ እየ ዝረኸብክዎ እቲ ሰነድ ማለት እዩ፣ ብዙሕ እውን ገለ መለ። እቲ ደወል ከመይ ገይሮም ሰቒሎሞ? እቲ ዝዓበየ ነገር ሕጂ ሲ፣ በቲ ግዜ እቲ ክሬን ኣይነበረ፣ ገለ ኣይነበረ፣ ኣብዚ 52 ሜትሮ ሲ ከመይ ገይሮም ሰቒሎሞ? ክሰቕልዎ ከለዉ ዊል ገይሮም ኣባቕል፣ ኣፍራስ፣ ኣግማል ናይ ኤርትራ ብምሉአን ኣብዚ መፅየን ስጋብ ባርሞካ ገፀን ነቲ ገመድ ዝስሕብኦ፣ እቲ ደወል ከዓ ንላዕሊ ይኸይድ። ሽዑ ከምኡ ገይሮም ኣብኡ ሰቒሎሞ ማለት እዩ። በዚ ኣጋጣሚ ከዓ እቲ ጎደናታት ናይ ኣስመራ ከዓኒ፣ እዚ ጎደና እዚ እቲ ዓቢ ጎደና ኣይነበረን ቅድሚ ካቴድራል ምስርሑ። እንታይ ደኣ ናይ መጀመርያ ጎደና ዝነበረ እዚ ሕጂ ከረን ሆቴል ዘለዎ ኮርሶ ደሬ ይበሃል ነይሩ። ድሕሪኡ ዝተፈላለየ ኣስማት ሒዙ በብቲ ዝመጾ ማለት እዩ። ድሕሪ ኮርሶ ደሬ ኣብ ሃይለ ስላሴ ኢተገምነን ተባሂሉ፣ ኣብ ደርጊ ድል ተባሂሉ፣ ዓወት፣ ድሓር ኣብ ናጽነት ከኣ ናቕፋ ዘሎ እሱ ናይ መጀመርያ ጎደና። ብድሕሪኡ ሬጂና ኤሌና ዝብል ጎደና ከኣኒ፣ እዚ ባር ቪክቶርያ ዘሎ ከባቢ ከኣኒ፣ እሱ ከኣ ከም ካልኣይ ጎደና መጺኡ ማለት እዩ፣ ናይ ኣስመራ ማለት እዩ ብሓፈሻ። ድሕሪኡ ኣብ ግዜ ሃይለ ስላሴ እቴጌ ጣይቱ ኢሎሞ፣ ድሕሪኡ ኣብ ናጽነት ከኣኒ ሕጂ ዓዲ ሓወሻ ተባሂሉ ማለት ካልኣይ ጎደና። እዚ ካቴድራል ኸ እንታይ ይበሃል ነይሩ? ቪክቶርያ ኣማኑኤል ይበሃል ነይሩ። ድሓር ዝመጸ ማለት እዩ። ቪክቶርያ ኣማኑኤል ተባሂሉ ኣብ 1922 ከኣኒ ሞሶሊኒ ኣብ ስልጣን ምስ መጸ ከኣኒ ብሽሙ ገይሮም ጸዊዖሞ፣ ቪያለ ሞሶሊኒ ኢሎሞ። ኣብ ስዕረት ናይ ጥልያን ወይ ከኣ ኣብ 1941 ባሕቲ ሚያዝያ እንግሊዝ ምስ ኣተዉ ከኣ ነቲ ሽም ከኣኒ ናብ ኮርሶ ኢታልያ ቀይሮሞ ማለት እዩ። ድሕሪ ኮርሶ ኢታልያ ሃይለ ስላሴ ብፌደሬሽን ምስ መጸ ከኣኒ ነቲ ጎደና ከኣኒ ብቀዳማዊ ሃይለ ስላሴ ገይሩ ጸዊዕዎ ማለት እዩ። ደርግ ምስ መጸ ከኣኒ ናሽናል ኣቬኑ ወይ ከኣ ብሄራዊ ጎደና ኢሉ ከኣኒ መሊሱ ጠቒስዎ ማለት እዩ። ድሕሪኡ ኸ ኣብ ናጽነት ከ ሓርነት ተባሂሉ ከኣኒ ከም ዝርኢ ዘለና ኮይኑ ማለት እዩ። ሕጂ ሓፈሻዊ ናይዚ ካቴድራል ክንዛረብ እንድሕር ኮይና፣ ቅድሚ ካቴድራል ኬዛ ዲ ሳን ማርኮ ዝበሃል ኣብቲ ናይ ዲያሪ ኤሪትሪያ ዝብል ናይ ፈርዲናንዶ ማርቲኒ ዝጸሓፎ መጽሓፍቲ ዲያሪ ማለት እዩ። ኣብኡ ኣሎ ሕጂ ኣብቶም ኣብ ዓድዋ ዝወደቑ ጣላይን ኩሎም ኣብዚ ጸሎተ ፍትሓት ኣብዚ ኬዛዚ ሳን ማርኮ ከም ዝገበረሎም ኣብቲ ጽሑፉ ይንገር ማለት እዩ። ሕጂ ሓፈሻዊ እንታይ እዩ እዚ ካቴድራል እዚ ሎማዓንቲ ከም 100 ዓመት ክንዛረብ ከለና ከመይ ኢሉ ስጋብ ሕጂ ጸኒሑ፣ ከመይ ኢሉ ይኸይዱ እንድሕር ኢልና ኣብኡ ኣሰራርሑ ተኣሽሙ ብጣዕሚ ዝገርመካ ትምህርቲ ኣለዎ፣ ቺኔማ ኣለዎ፣ ቤተክርስትያን ኣለዎ፣ መደቀሲ ኣለዎ፣ ብኩሉ መልክዑ እዩ ብከምኡ ተሰሪዑ። ስለዚ መበል 100 ዓመት ብዛዕባ ናይ ካቴድራል ክንዛረብ ከለና እቲ ኣሰራርሑን ኣማፅኡን ወይ ከዓኒ ከመይ ገይሩ ክሰሪሑ፣ ከመይ ገይሩ እዩ መን ተሳቲፍዎ ንዝብል ኣብዚ ኖንዶ ሰባት ዋላ እንስሳታት ናይ ኤርትራ እውን ተሳቲፈን እየን። ብኸምኡ እዩ ከዓኒ እዚ ከዓኒ ጠጠው ክብል ክኢሉ ወይ ከዓኒ ከምዚ ንሪኦ ዘለና ኮይኑ ማለት እዩ። ስለዚ ሓፈሻዊ ምናልባት እዚ ሕፅር ኣቢለ ዝዛረብ ዘለኹ እምበር ብዙሕ ምተዛረብና ብዛዕባኡ ዋላ ውሽጡ እውን ብዙሕ ዲቴል ምተዛረብና፣ ንሕጂ ግን ኣብዚኣ ክትኣኽለና ማለት እዩ። የቐንየለይ። ብደገ ድዩ ዋላ ብውሽጢ ኢኻ ትፈልጦ? ሕጂ ዋላ ብውሽጥን ብደገን እንድየ ዝፈልጦ። ሕጂ እንታይ እየ ዝብል ዘለኹ፣ እዚ ተሰሪሑ ዘሎ ወይ ከዓ እዚ ከምዚ ዓይነት ስራሕ ንሪኦ ዘለና ዋላ እቲ ግሪል ኣብኡ ዘሎ እቲ ኣርት ኣብኡ ርኢና ንብሎ ዘለና ሲ ኣዝዩ ስነ ጥበብ ዘለዎ እንድዩ። ሕጂ ኣብቲ ግዜ እቲ እሞ ከዓ ቅድሚ 100 ዓመት ኢና ንዛረብ ዘለና። ቅድሚ 100 ዓመት ናይ ማሽነሪ ናይ ዝተፈላለዩ ነገራት ሲ ብዙሕ ሲ ይፍለጥ ኣይነበረን። ግን በቲ ዘሎ ዓቕሚ ብብልሓት ብቕዓት ናይቶም ሽዑ ዝነበሩ ሰባት ግን እዚ ንሪኦ ዘለና ክስራሕ ክኢሉ ማለት እዩ። ቀሊል ነገር ኣይኮነን። ሕጂ ኣነ እዚ ደወል ክስቀል ከሎ፣ ክሰቕልዎ ከለዉ ኣብኡ ባንዴራ ኣላ። ኣብ ስእሊ ከርእየካ እየ። ክትሪኣ ካብ ስእሊ ድሓር ኣብኡ ኣላ። ሕጂ ዋላ እታ ባንዴራ ከይተረፈት ኣብኡ ዘላ። እታ ባንዴራ ናይ ሬኞ ማለት ናይ ሽዑ ዝነበረ ናይ ንግስነት ናይ ጣልያን፣ ናይ ሳቮያ ዝበሃል ኣብኡ ኣሎ ማለት። ሕጂ እንታይ ኢና ንብል? ታሪኽ ኩሉ ሻዕ ክትዛረብ ከለኻ ከም ዘለዎ ሰንሰለት እዩ። እቲ ማፁ ኩሉ እቲ ዝኸዶ ዝሓለፎ ማለት እዩ። ስለዚ ነቲ ኣስመራ ከዓኒ ካብቲ ቀንዲ፣ ነቲ ቀንዲ ጎደና ካብ ዘበልዎ ከዓኒ እዛ ቤተክርስትያን ከዓኒ ከም ቁፅሪ ሓደ ትጥቀስ ማለት እዩ። ሽዑኡ ናይዚ ከባቢ ምዕባለ ከዓ ድሕሪ ካቴድራል እዩ ከዓ እንዳማዕበለ ህንፃ እንዳተሰርሐ፣ እንዳተሰርሐ፣ እንዳተሰርሐ መፅዩ ማለት እዩ። ስለዚ ሓፈሻዊ ብዛዕባ እዚ ናይ ካቴድራል ክንገር ከሎ ብዙሕ ኣሎ ክትብሎ ትኽእል፣ ግን ብሕፅር ዝበለ ግን ከምዚ ይመስል ማለት እዩ። 100 ዓመት ዝገበረት ኣይትመስልን እያ እዚኣ። ስለምንታይ ጓል 100 ዓመት ኮይናስ እዚ ንሪኦ ዘለና? ሕጂ ኣብዚ እንታይ ኢና ንርኢ? ዝበዝሕ ናይ ካቴድራል ስራሕ ብጡብ ብማቶኒ ተሰሪሑ። ሕጂ እዚ ጡብ እቲ ባሳስላ እዩ። እቲ ባሳስላ ሲ ከምዚ ፈርከሽ ዘይብል ኮይኑ እዩ ተሰሪሑ። ኣብ ውሽጢ እተን ዝነበራ ፎርኖ ክሰርሕዎ እንከለዉ ኣዝዮም ንነዊሕ ግዜ ሓሲቦም ማለት እዩ። ኣብሲሎሞ እዮም ፅቡቅ ገይሮም። ስለ ዝበሰለ ሕጂ ተተንኪፍካዮስ ከም ጥርሙስ ኳሕኳሕ እዩ ደኣ ዝብል እምበር ፈርከሽከሽታ ኣይብልኒ። ስለዚ ከዓኒ ከምዚ ንሪኦ ዘለና ኮይኑ ኣብቲ ሽዑ እዋን ከምዚ ጌርካ ክትሰርሕ ንባዕሉ ቀሊል ነገር ኣይኮነን። ስለዚ እንታይ እዩ እቲ ንካቴድራል ካብቲ ቀንዲ ህይወት ዝሃባ እቲ ማቶኒ እዩ። ዝተለሰነ ወይ ከዓ ሑፃ ገምታሲ ብላዕልስ የብሉን። እቲ ጡብ ከዓ ንባዕሉ ኣዝዩ ኣዝዩ ኣባሳስሉ እዩ። ነዚ 100 ዓመት፣ 100 ዓመት ዘይኮነስ ብሕጂ 1000 ዓመት ክነብር ከም ዝኽእል ሲ ብቐሊሉ ክትግንዘቦ ትኽእል ኢኻ ማለት እዩ። ዋላ ኣሰር ናይ ስብርባር ወይ ከዓ ኣሰር ናይ ምብልሻው ሲ ኣይትርእየሉን ኢኻ። ስለዚ ከምኡ ስለ ዝኾነ እዩ ከዓኒ እዚ ሕጂ ንሪኦ ዘለና 100 ዓመት ገይሩስ 100 ዓመት ዘይኮነስ ብሕጂ ካልእ 100 ዓመትን ኣሽሓት ዓመታትን ክገብር ምዃኑ እዩ ኣነ እምነተይን ወይ ከዓኒ ኣስተብሂለሉ ዘለኹ ማለት እዩ። ዝኾነት ከተማ ናታ መለለዪ ኣለዋ እንድዩ? ዝኾነት ከተማ እዚኣ ኸ ናይ ኣስመራ መለለይት እያ። ክሳዕ ክንደይ እዩ ሰብ ዝፈልጦ እዚ? እወ፣ ሕጂ ኣስመራ ካቴድራል ጥራይ ዘይኮነ ብዙሕ መለለይ እንድዩ ዘለዋ። ካብቲ መለለይታት ብዙሕ ክጥቀስ ይከኣል እዩ። ኩሉ ሰብ በብቲ ዝፈልጦ በብቲ ዝረኣዮ ከብለሉ ይኽእል እዩ። ግን ኣብ ጎደና ሓርነት ብምዃና ኣብቲ ቀንዲ፣ እዚ ሕጂ ኮርሶ ብልዎ። ሕጂ ብጥልያን ኮርሶ፣ ሕጂ ቪያ ኣሎ፣ ቪያል ኣሎ፣ ፒያሳ ኣሎ፣ ኮርሶ ኣሎ። ሕጂ ኮርሶ ማለት መካይንን፣ ብጥልያን መካይንን ሰብን ዝኸደሉ ማለት እዩ። መካይን ይኸዳ ብጽርግያ፣ ብማርሻቤሎ ከዓ ሰብ ይኸይድ። እዚ ሕጂ ኮርሶ ብልዎ። ሕጂ ኣብ ኮርሶ ናይቲ እዋን እቲ ወይ ከዓ ኢልና ንፅውዖ ወይ ሕጂ ዘሎ ጎደና ከምኡ ስለ ዝኾነ ሰብን ጽርግያን ስለ ዘለዎ በቲ ሰብ ይኸይድ፣ በቲ ከዓ መካይን ይኸዳሉ ስለ ዝኾና ብኸምኡ እዩ ዝያዳ ነቲ ግርማ ወይ ከዓኒ ነቲ ናይ ካቴድራለ ዝያዳ ግኑንን ህቡብን ክገብሮ ዝኸኣለ ንሱ እዩ። ዘሰክፍ ኩነታት የብላን ማለት እዩ ካቴድራል? ኖ፣ ኖ፣ ፈጺምካ ማለት እዚ ሕጂ እንታይ ሽሙ እንዲ 100 ዓመት ከይዳ እንድያ። ሕጂ ናይ 100 ዓመት ዋላ ተገምጊምና ሲ እንታይ ኮይና ኣላ ኢና ንብል? ዋላ ሓንቲ ክትመጽእ ኢኻ። ዋላ ሓንቲ ካብ ከኑ ብሕጂ ናብ እንታይ ክትከውን እያ? ዋላ ሓንቲ። ሓደ እቲ ጽሬት፣ እቲ ጽፈት፣ ዋላ ኩሉ ሰብ ኣብቲ ማርሻ በዲ ሪኣኻ፣ ልክዕ ከም በዓል እዛ በዓል ዶሞ በሎ፣ ከም ናይ ብዙሕ ናይ ጥልያን ክፍልታት ሲ፣ ቤተክርስትያና ሲ ኣብኡ ሰብ ኮፍ ይብል እዩ፣ ስካላ ኮፍ ኢሉ ይዘናጋዕ፣ ገለመለ ጀላት ትበልዕ፣ ገለመለ በልዕ እንዲ። እዚ ኸኣ ዳርጋ ከምኡ እዩ። ምሸት ምሸት ሪኢኻ ሲ ብዙሕ ሰብ እዩ ኮፍ ዝብል። ኮፍ ኢሉ ከዓኒ ይዘናጋዕ፣ የብል፣ ይዕልል፣ የብል። ስለዚ ሲ፣ ሓደ ካብቲ ንዓ ዝያዳ ፍሉይ ዝገብራ እዚ እዩ ማለት እዩ። እወ፣ መጀመርያ ኣነ ኣብርሃም ደበሳይ እምነቱ እበሃል። ዕባይ ዕዳጋ ሓሙስ እየ። ብዛዕባ ናይ 100 ዓመት ናይ ካቴድራል ክበሃል ከሎሲ፣ መጀመርያ ወለድና ዘኪራህና ድሮ በዚ ሕቶ እዚ። ኣቦይ ሒዙኒ በዚኣ ዝዘውር ነይሩ። ነስመራ ተጸውዓስ ካቴድራል እያ። ምኽንያቱ፣ ኣድራሻ ኣብታ ካቴድራል ኣብኣ ንራኸብ። ሕጂ ጽሬታን መልክዓን ስጋብ ሕጂ ከይተቐየረት ክሪኣ ከለኹ፣ ብሓጺሩ ክገልጻ እንድሕር ኮይነ፣ መሐደሲት ኣእምሮ እያ። ካብ ግዛውትና፣ ምናልባት ካብ ዕዳጋ ሓሙስ፣ ካብ ገዛ ማንዳ፣ ካብ ኣኽርያ፣ ካብ ገለ ሰባት በዛ ኮረድዮ፣ ኮረድዮን ኣውጺናላ እዛ ኣስመራ ርኢኻያ፣ በዛ ኮረድዮ ዝዛወር ስለምንታይ እዩ? ካቴድራል ማዕርግ ስለ ዘለዋ ብኣኣ ንኽሓልፍ። ከምዚ ዓይነት እያ። ስጋብ ሕጂ 100 ዓመት ገይራ ኸኣ ኣይቀየረትን። ካብ ዝመጻና መጺና ብካቴድራል ንዘውር። ስለዚ ከምዚ ዝኣምሰለት ቅርሲ ክብላ ክእል እየ። ስጋብ ሕጂ ኸኣ ተገልግለና ኣላ። እወ፣ ሕጂ ከምታ ቅድም ኣቢልና ዘለና እቲ ኣሰራርሓ ናይቲ ተኣሽሙ ርኢና ኣለና። ሕጂ ነዚ መን እዮም እንድሕር ኢልና፣ ሕጂ ሞንሲኞር ካሚሎ ካሬራ ዝበሃሉ ናይ ሽዑ ዝነበሩ ቀሺ እዮም ማለት እዮም። ነዚ ካቴድራል ልክዕ ምስ ሰርሕዎ ኣይጸንሑን፣ ኣብ ከረን እዮም ዓሪፎም። ድሕሪኡ ኣብ ከረን ምስ ዓረፉ ኣብዚ ከዓኒ ተቐቢሮም። መቓብር ከኣ ኣብቲ ውሽጢ ኣሎ ናይዞም ሞንሲኞር ካሬራ ዝበሃሉ። ሕጂ ቅድሚ እቲ ዝኾነ ነገር እሶም ከዓኒ ነዚ ካቴድራል ንምስራሕ ብዝገበሮ ጻዕሪ ወይ ከዓኒ ብዝገበሮ ውሳኔ እዚ ብምስርሑ ከዓኒ በዚ ኣጋጣሚ ከዓኒ ክድነቕን ክዝከርን ከኣ ይግባእ ይብል። ዮናስ ኣብርሃም፣ መጀመርያ ክብረት ይሃበለይ። ብዛዕባ መበል 100 ዓመት ናይ ካቴድራል ርእይቶ ክህብ ዝዓደምካኒ ማለት እዩ። ብዛዕባ ካቴድራል ክዛረብ እንተ ደኣ ኮይነ፣ ኣነ መዓልታዊ ኣብ ጎኒ ካቴድራል ኣለኹ። ኣብዚ ከባቢ እየ ዝውዕል። መዓልታዊ ርእየ ኸኣ እቲ ጽባቐ ናቱ ኣድኒቐ ኣይውድኦን እየ። ምኽንያቱ ቅድሚ 100 ዓመት እቶም ዝሰርሕዎ ዋላ እኳ ባዕዳውያን ይኹኑ ደኣ እምበር፣ እቲ ናቶም ስነ ፍልጠት ኣብ ህንጻ ዝነበሮም ኣብ ሽዑ ግዜ፣ ከምዚ ጃምቦ ግላስ ክገልጾ ዝጸንሖ እውን፣ እቲ እምኒ ከምዚ ናይ 100 ዓመት ክጸንሕ ኣብቲ ፎርኖ እትዮም እንታይ ዓይነት ብልሓት ገይሮም ኣቐዲሞም ከም ዝሰርሖ ብጣዕሚ እየ ዝድነቕ። እቲ ጽባቐ ይረኣያኻ። መዓልታዊ ኣብዚኣ እንዳወዓልኩ ሲ ጠሚተ ኣይጸግባን እየ። ኣስዕብ ኣቢለ ግን ክብሎ ዝደሊ፣ እዚ መግዛእታዊ ቅርሲ እዩ። ቅርሲ እዩ፣ ግን መግዛእታዊ ቅርሲ እዩ። ክልተ ነገር እየ ዝዘክረካ። ጃምቦ እውን ኣቐዲሙ ጠቒስዎ እዩ። መግዛእታዊ ቅርሲ ደኣ ይኹን ደኣ እምበር፣ እቲ ንብረት ማለት እቲ ጡብ ድዩ፣ እቲ ሑጻ ድዩ፣ እቲ ቸሜንቶ ድዩ፣ ኩሉ ንብረት ናይ ኤርትራ እዩ። ሰባት ጥራሕ ዘይኮኑ ከማን እንስሳታት ናይ ኤርትራውያን ኣግማል ድዮም፣ የእዱግ ድዮም፣ ካልኦት እውን ኣብዚ ተሳቲፎም እዮም። ሕጂ፣ ዋላ እቲ ሓንጎል ናይቶም መግዛእቲ ኮይኑ ንሳቶም ዲዛይን ቅርፂ ተውፅሉ ብሙሉእ ተሳታፍነት ንብረትን እቲ ጉልበትን ግን ናትና እንድዩ። ብኡ እውን ክንሕበንሲ ኣነ ከምኡ ይሓስብ ማለት እዩ። ስለዚ ካቴድራል መበል 100 ዓመት ገይራ ኣላ። ተስፋ ንገብር ከኣ ደሓን እዚ ካ ዝኸውን እንድዩ። በዓል ጃምቦ ኣሕዋትና ከኣ ድሕሪ 100 ዓመት ወይ ደቆም ከምዚኣ ሰርሑልና በዚ ፎርቶ ወይ በዚ ገለ እንታይ ደኣ እሞ ደኣ። ጃምቢላ ዓርኪ። ውሽጣዊ ክፋል ኣርኢኻ ትፈልጥ ዲኻ? ደገ ጥራይ እዩ። ኣዎ፣ ውሽጣዊ ኣትየ ኣይፈልጥን እየ። ውሽጢ ኣትየ ኣይፈልጥን እየ። ካቴድራል ኣብዚኣ እንተ ደይትህነጽ ነይራ፣ ኣስመራ ዘላቶ መልክዕ ኣስመራ ኣይምኾነትን ነይራ። ኣስመራ ካብቲ ሓደ ጽባቐኣ ብዙሕ ነገር እዩ ጽቡቕ ዘለዋ፣ ግን ካብቲ ሓደ መጸበቒኣን መለለይኣን ቅርሲ ካቴድራል እዩ። ብላዕሊ ኮይንካ ክትሪኣ ካቴድራል ኣብ ኩሉ ኣላ። ልዕሊ ኩሉ ከኣ ኣብ ጎደና ሓርነት እያ ተደኪና ዘላ። ጎደና ሓርነት ማለት ከኣ ከምዚ ሜይን ቡሉቫርድ ንብሎ፣ ኩሉ ሕብረተሰብ ካብ ዝመጸ መጺኡ ምሸት ምስ ደቁ ዝዘናጋዕሉ ማለት እዩ። ስለዚ ኣብ ጽቡቕ ቦታ እያ ተደኪና። ካቴድራል ተደይ ትህሉ ነይራስ ኣስመራ እንታይ ክትከውን ከም ትኽእል ኩላትና ስእሊ ኣለና ምስለኒ። እወ። ኣዎ፣ ሕጂ እቲ ደወል፣ እዝኒ ኩሉ ግዜ ልምዲ እንድዩ። ድሕሪ ብዙሕ ግዜ እንድሕር ደኣ ትሰምዖ ኮይንካ፣ እንድሕር ዘይሰማዕካ ከማን ትናፍቖ። ሕጂ ካቴድራል ክትድወል ኮላ፣ ወይ ምሳሕ ኣኺሉ ኣሎ ትብል፣ ወይ ሰዓት 4 ኮይኑ ኣሎ ትብል። ስለዚ ካቴድራል እቲ ድምጻ ንባዕሉ ከማን ከምዚ ሙዚቃ ኮይኑ ይስማዓካ። ከምዚ ሙዚቃ፣ ሓደ ሓደ ግዜስ እንታይ ደኣ ኮይኑ ደኣ ኣይተደወለን ገለ ትብለሉ ግዜ እውን ኣሎ። ኣነ ብውልቀይ ከምቲ ኩሉ ግዜ ዘዕሎም እዞም ኣዕሩኽተይ፣ ኣነ ናይ ስነ ጥበብን ፍልጠትን ኣድናቒ እየ። ኣነ ሳይንስ እየ ዘድንቕ። ስለ ዝኾነ ከኣ ቅድሚ 100 ዓመት ክንድዚ ክብደት ዘለዎ በየናይ መልዓሊ፣ ሊፍት ንብሎ ንሕና፣ በየናይ መልዓሊ እዮም ከምኡ ገይሮም ሰቒሎሞ ናብኡ? ቅድሚ 100 ዓመት ኢና ንዛረብ ዘለና። ግን ተረዳእ፣ ቅድሚ 100 ዓመት ዝነበረ ብልሒ፣ እቲ ማተማቲክስ ማለት ትሪኦ ከለኻ፣ እዚ ፊዚክስ ማተማቲክስ ዝሓተካ ነዚ ትገብር። ስለዚ ዝድነቕ ህንጻ እዩ። እቶም ኣድነቕቲ፣ እቶም ዝሃነጽዎም ለካስ ክብርዎ ከማን ይወሃቦም። ከምዚ ቅርሲ ገዲፎምልና ዝኸዱ። ቅድሚ 10 ዓመት ዝተሃንጸት እያ ትመስል። 100 ዓመት ገይሩ ዝብለካ እዚ መን እዩ? ግን እንታይ እዩ? ሓንጎል እዩ ፈሲስዎ እዚ። ፍጹም ጃምቦ ገሊጽዎ እዩ። ካብቲ ጡብ ኣሰራርሓ ኣትሒዝካ ኩሉ ነዊሕ ዓመታት ክኸይድ ከም ዝኽእል ገይሮም ኣቐዲሞም ሓሲቦም ሰሪሖምዎ። እቲ ሳይንስ የድንቖ ኣነ፣ እቲ ኣብኡ ዝፈሰሰ ሓንጎል፣ እቲ ጥበብ፣ እሱ እየ ዘድንቖ ማለት እዩ። 100 ዓመት ጽቡቕ ተዓቂባ ኣላ። እቶም ዝዓቀብዋ ጽቡቕ ስራሕ ሰሪሖም ኣለዉ። ንብድሕሪ ሕጂ እውን ከምቲ ጃምቦ ግላስ ዝበሎ ን100 ዘይኮነ ን1000 ዓመት ክትከይድ ትምኒተይ እዩ። ግን ከኣ ሰብ ከኣ ክልቲኡ ነገር እዩ። ኣብ ዓለምሲ ክልቲኡ ኢኻ፣ ጽቡቕን ሕማቕን ኣሎ። እቲ ሕማቑ ባዕዳውያን ካብ ባዕዲ መጺኦም ኣብ መሬትና እዮም ሰሪሖሞ። ኦኬ፣ እሱ እቲ ክፉእ። እቲ ጽቡቑ ከኣ ብጉልበት ኤርትራውያንን ብእንስሳታት ከይተረፈን ብናትና ንብረትን ከኣ ተሰሪሑ እንድዩ። ንሕና እውን ኣካል ናይቲ ታሪኽ ስለ ዝኾና፣ ከም ታሪኽና ሒዝና ክንጓዓዝ ኢና እዚ። ሕራይ፣ ብተወሳኺ ከዓኒ ምስዚ ደወላት ኣተሓሒዝና ከዓኒ ሓደ ነገር ክንብል። ሕጂ ብዛዕባ ፋዱስ እዩ። ፋዱስ ብዙሕ ግዜ ብልምዲ ግዜ ምሳሕ ወይ ከዓኒ ፍርቂ መዓልቲ ማለት እዩ። ሕጂ ፋ ዱስ እቲ ደወልሲ ክድውል ከሎ ደዊሉ ወይ ከዓኒ ዱስ ኢሉ ማለት እዩ። ሕጂ ብቋንቋ ጥልያን ፋ ዱስ። ሕጂ እታ ፋ ዱስ ዝብል ፋዱስ ኮይና፣ ዝኾነ ሰብ ሕጂ ፋ ፋዱስ ፍርቂ መዓልቲ ክኸውን ከሎስ ፋዱስ ኮይኑ፣ ካቴድራል ክድውል ከሎ ፋዱስ ኮይኑ። እዛ ሰዓት ንብሉ ኣስመራ ኣብ ዝኾነ ኩርናዕ ዘሎ እዩ ዝሪኣ። ከምዚ ሕጂ ሰብ ኣብ ሞባይሉ ሰዓታት ብዙሕ ኣይነበረን በቲ ግዜ እቲ። ሕጂ ነፍሲ ወከፍ ሰብ ኣብ ሞባይሉ ሰዓት ይርኢ። ናብዚ ገጹ፣ ናብ ካቴድራል ገጹ ሲ ሰዓት ኣይርእን እዩ። ንምንታይ ዘይርኢ እንድሕር ኢልና፣ ኣብ ሞባይሉ ሲ ትሕዝቶ ናይ ሰዓት ስለ ዘለዎ ማለት እዩ። ቀደም ግን እንታይ ዝገብር፣ በብኹርንዑ ኮይኑ እስኪ ኣንታ ኣቦኻ ምሳሕ ከይመጽእ እስኪ ሰዓት ረኣይ ካቴድራለ ክትሪኣ፣ ሽዑ እወ ሰዓት ክንድዚ ኮይኑ ኣሎ፣ ፍርቂ መዓልቲ ርብዒ ጎደል ኮይኑ ኣሎ፣ ንፋዱስ ርብዒ ጎደል ኮይኑ ኣሎ እትብል። ስለዚ እታ ፋ ዱስ ትብል ካብዚ ናይ ደወል ናይ ካቴድራለ ዝመጸት ማለት እያ። ብኡ ከዓኒ ስጋብ ሕጂ ከዓኒ ፋዱስ ፍርቂ መዓልቲ ክኾን ከሎ ፋዱስ ኮይኑ ንብል ማለት እዩ። ኣብቲ ናይቲ ካቴድራል ዓንቶይ ኣቐድም ኣቢለ ዝበልክዎ፣ እንታይ ኮይኑ እዩ ስጋብ ሕጂ ጸኒሑ ኢልና ተዛሪብና ነርና እንዲና፣ 100 ዓመት ገይሩ ስጋብ ሕጂ ዋላ ሓንቲ ይኮነን። ሓደ እቲ ሰሃራ ሓይልና ጠቒስና ኢና፣ ኣባሳስላ ናይቲ ጡብ ከመይ ገይሩ በሲሉ፣ ከመይ ገይሮም ሃኒጾሞ ገለ መለ ኩሉ ጠቒስና ኢና። እቶም ሽዑ ዝነበሩ ኤርትራውያን፣ እንስሳታት ናይ ኤርትራ ኩሎም ተሳቲፎም ኢልና። ብድሕሪኡ ዝቐጸለ ከዓኒ ኣተሓሕዛ እቲ ጽሬቱ፣ እቲ ህዝቢ ኣስመራሲ ኣብ ጽሬት ዘለዎ፣ ኣብ ምትንኽኻፍ ናይ ገለ ናይ ምብልሻው ባህሪ ወይ ከዓኒ ባህሊ ስለ ዘይብሉ ከም ዘሎ ከኣ ተዓቂቡ ክጸንሕ ክኢሉ። ሰብ ዝዕኑ ነይሩ ተዝኸውን፣ ዘፍርስ ነይሩ፣ ዝትንክፍ፣ ስቕ ኢሉ ዘበላሹ ነይሩ ተዝኸውን፣ ህዝቢ ኣስመራስ ኣይጉሕፍን እዩ፣ ኣብ ጽርግያ ኣይጉሕፍን እዩ። ኣብ ጽርግያ ኣይጉሕፍ፣ ነገር መንደቕ ኣየበላሹ፣ መንደቕ ኣይኩዕት። ከምኡ ስለ ዝኾነ እቲ ህዝቢ ስለ ዘይትንክፎ ወይ ከኣ ስለ ዘየበላሽዎ ግን ከምዚ ዘለዎ ከኣ 100 ዓመት ክጸንሕ ክኢሉ። ንምንታይ? እቲ ሰብ ፈጺሙ ኣብቲ ጽቡቕ ነገር እምበር፣ ኣብቲ ምጽባቕ እምበር፣ ኣብቲ ምዕናው፣ ኣብቲ ምብልሻው ስለ ዘየለ፣ እቲ ካቴድራል ከኣ ከም ዘለዎ ከኣ ን100 ዓመት ክጸንሕ ክኢሉ። እምበር ምኹዓት ኣሎ እኮ፣ ከኬድካ ምኹዓት፣ ምፍሓር፣ ገለ መለ ምልጣፍ፣ ገለ መለ ኣብ ልዕሊኡ ከኣ ብቢተ ብመስማር ጌርካ ነገራት ምልጋብ የለን። ከምኡ ኣብቲ ህዝብስ ባህሉስ ኣይጸንሐን። ስለዚ ስለ ዘየለ፣ ብሕጂ እውን ስለ ዘይህሉ፣ እዚ ካቴድራለ ኣሽንኳይ ዶ ሕጂ 100 ዓመት ገይሩ ዘሎሲ፣ ንሽሓት ዓመታት ክነብር ምዃኑሲ ርጉጽ እዩ። ምኽንያቱሲ እቲ ጽሬትን ባህልን፣ እቲ ኣተዓቃቕባ፣ ኣተሓሕዛ ከይተረፈ ጽቡቕ ስለ ዘሎ ኣብታ ሃገር፣ ብኸምኡ ከዓኒ እቲ ካቴድራል ከኣ ከም ዝርኢ ኣለና። ብተወሳኺ ካልእ መዓልቲ እውን ብዝበለጸ ካልእ ክንትንትን ኢና፣ ግን ወላ ናይ ውሽጡ ኣብ ካልእ ኣጋጣሚ ክንዛረብ ኢና። ንሕጂ ግን እዚኣ ኢለ ኣለኹ ማለት እዩ። የቐንየለይ። ኦኬ፣ ኣነ ዳንኤል ግርማይ ገብረመስቀል እበሃል፣ ኣንጀሎ። ንዝሓለፈ 100 ዓመታት ካቴድራል ክትገልጽ ኮንካ፣ ኣብቲ ሽዑ ዝነበረ መንእሰይ ከመይ ነይሩ፣ እንታይ ጉልበት ከፊሉ፣ ክንደይ ከ ነዚ ክሰርሕ ከ ኣብ ዘይተደለየ ሕማምን ሞትን በጺሑ ክኸውን ይኽእል እዩ፣ ካብ ብዘይ ዝኾነ ቴክኖሎጂ እዩ ኣምጺዎ። እዚኣ ካቴድራል ብጣዕሚ ጽፈት ዘለዎ ኣሰራርሓ ነይርዎ፣ ግን ነቲ ጽባቐ ከኣ ዝሸፈኖ ነገር ኣሎ። እዚ ኣምባሳደር ካብ ኒዮ ክረአ፣ ሳይት ክረአ ዝግብኦ እንታይ ኮይኑ፣ ዲያር ኢንክሉድ ኣብ ሓደ ቦክስ ኣትያ። በቲ ዝነበረ መግዛእቲ ዝሰርሖ ድዩ ፈሊጡ ዝሰርሕዎ ወይ ተጋጊዩ ዝሰርሕዎ ኣይፍለጥን። ስለዚ እቲ ጽባቐ ከሎስ እቲ ጽባቐ ካበይ ክረአ ነይርዎ? ነቶም ኢንጂነራት ምልከት ጌጋን ጽቡቕን። ከም ናተይ ግን ከም ኣርት እንድሕር ክገልጾ ኮይነ ተሸፊና እያ። ወላ ክትስእላ ከላ ምችእቲ ኣይኮነት። ብሓደ ኣንግል ጥራይ ትስኣል። ብክልተ ሰለስተ መኣዝን ካበይ ካብ ኮሚሰርታ ሓማሰን ጀሚራ እያ ክትረአ ይግባእ ነይሩ። እቲ ናቱ ላይን ኤርያ ማለት ኣነ ናይ ኣርክቴክቸር ኣይኮንኩን፣ ርእይቶ እየ ድብል ኣለኹ። ስለዚ እቲ ጽባቐ ከም ዘሎ ማለት ክስራሕ ከሎ ዋጋ ኣለዎ፣ ጉልበት ብዘይ ዝኾነ ክፍሊት ክኾን ይኽእል እዩ። ግን እቲ ሰብ ግን ዋና ናይ ህዝቢ ደኣ እምበር ናይ እቲ ነበረ ስርዓት ኣይኮነን። እቲ ህዝቢ ጽቡቕ ስለ ዝሓዞ እዩ ዝጸኒሑ። ስለዚ እቲ ጽባቐ ናይቲ ካቴድራል ደምጽኦ ናይቲ ህዝቢ ጥንቃቐን ዋንነትን ደኣ እምበር ናይቲ ማሕበር ኣይኮነን። እቲ ማሕበር ዋርድያ ገይሩሉ ኣይኮነን፣ ዝሕልዎ ስለ ዘሎ ኣይኮነን፣ እቲ ህዝቢ ባዕሉ ዝሕልዎ። ስለዚ ኣነ በታ ዓመይ እዚኣ መስለኒ። ኣነ ገዛ ርእሲ ካብቶም ኣብ ውሽጢ ዝዓበኹ ሰብ እየ። ምናልባት ሕጂ እንታይ እዩ፣ እቲ ካብኡ ተጀመረ እቲ ዋንነት ናይቲ ህዝቢ ስለ ዝስምዖ። ክሓልፍ ክሪኦ፣ ማለት እቲ ደወል ርኢኻዮ ኣለኻ፣ ኣብዚ ሰዓት እዚ ብዘይ ዝኾነ ክትድይቦ ኣይትኽእልን። ምስ ናይ ሕጂ ዘሎ ናይ ሰብ። ኣብቲ ሽዑ ግዜ ነዚ እንታይ ክፍሊት ተኸፊልዎ? ጉልበት ዋጋ ከ ተኸፊሉ እዩ?